سلام كلكم نزمدب زتكاتلو زلهم لومي معالتي درو حدش عامتي زعامت زيا عامت عسرة كتودا حنت معال تريفاتا صباح دما انا حدش عامت نسغاغرولو غيزي مبزحتي غيزي اوف كورس زعامت زيا بزح نجر كوينو ناي كورونا لو استفلالي حمامات بناي حبرتسب درجه بعالم لخ درجه بزح نجر رينا لا بحت نادما اب سدرا بيتات بزح نجر كوينو الله مالتي اب زحالف عامت ግን زعامت زيا مس كله تي زغاطمه تودا الله እዚ መብዛሕቲ ግዜ ህጂ ዓመት ሓድሽ ዓመት ክመጽእ ከሎ ነቲ ዝሓለፈ ዓመት ትግምግመሉ ከመይ ሓሊፉ ከመይ ነይሩ ኢልካ እቲ ዝመጽእ ዓመት ካብ ዝሓለፈ ዓመት ዝበለጸ ንክኸውን ግዴኻ እንታይ ክኸውን ከም ዝኽእል እትምርምረሉ ግዜ እዩ ማለት እዩ መብዛሕቲ ግዜ ሓድሽ ዓመት ክመጽእ ከሎ ብዙሓት ሰባት መብጻዓታት ይኣቱ ብዙሕ መብጻዓታት ማለት እዩ ክብደት ኣብዝናይ ምዕራባዊ ዓለም ተራ መጽና ሕጂ كبدت انتدأ وسيهم كوغدلو يبلو ويدما اكسرسايز دي قبرو تنيرم اكسرسايز سنقبرينا يبلو ويدما ولف انتدأ نيروم نتو ولفو قدفو يبلو بزح مبساعتات يأتو يقبر مالتيو طبوغيو ازيو اقداسي كم حادة مايلستون يبلو ويدما كم حادة مزخاخريو حدش عامت كمتسو خلو صبوغ حسابيو نتسحالف عامت جمجيمكا نتزمت عامت كابت زحالف عامت زبلت أنه خونلكا نخون زلكا خب دليت مالتي حاجة نجرجن انتايتو أزيو أقداس خبها الزجبو نجر of course زمت عامت كتب الكلها إزخ قبري كتب الكلها إتي بقدامنا تكسرع زلو نجر انتايو نالبات أب نفس وكف سب مبسعة خاطو خلو إتا أقداست يا زبلا نفس وكف سب يزعت ولا زياس أقداست يا بزمت عمس زياخ قبرا لنا زبلا لنا جن حدا كافت ممرحنا هيوت انتايو قال أملاخ ويدما مصحف قدسي منفس أملاخ زنفسو صحفيو بزوح حسابات كمصانا يخيل بزوح كنقبرو ندليو نغرات كله خيل خون جن ممرحي خون الناس خيل منفس أملاخ زنفسو صحف إيو كابو تبقسنا أبزز مصح حدش عامت كنأتو زلنا مبصعة انتاي كون كم زخيل كنرينا نابنت أبنا برانا أقداسي ويدما بقدامنت كسرع زلو نقر انتاي إذا حتى زخنا حتى لنا كلنا خنسمع معلو زخيل يزخون تداخل مصحف قدس أمس تقيسنا كل سبك السماء معلو زخيل يكون زخيل مخنيات أملاخ كلنا أسلا زخوني هجي حانتي تقص خامس حاب قدس كم بولكم يه منتاي مالتي بزعباتي أزيو أقداسي زبحال نقرس انتايو إذا متصعمسي أبزات متصعمت كخونات لليني أزيو أقداسي انتاي كتكون تخيل بمسرة مصحاب قدس مصحاب قدس تقصق من بابي جن كم تقدم تقصقو أملاخ انديتي زمرح نسنديتي سلطان زلو اب هيوت نفسه وكفنا نزا زربازي انا خنزارب بزعب حد مص حدش عامت نخزارب دما نسخ مرحنا بمنفسه بصلوت نخن عدموينا سلازي احاتكم مساي نصلوت رؤسكم كتدننو معناتيو قدوس እግዚአብሔር አምላክ ሰማይን ምድርን ባሕርን ዓይን ማያትን አቡን ዘሎ ሁሉ ዝፈጠርካ ተመስገን በዛ ሐለፈ ዓመት ምሳና ነርካ واملاخ بزح تأمرات بزح سناي نجر جير كالنا أبتزقاتمنا بزح بدهوتات دما بتسقاخان بحيلخان مسنا نيركا تمسجن سلز حلف عامت هجر ما نزمت زل عامت لومي دروح حدش عامت يا إسران حدن لازم مسنا تكون نزمت عامت نحنا ينفلتون نسخاقنا تفلت عامت كتمرحنا كتقواسينا خاب كل زفرهن زقودن كتحلونا نتصلي مسنا خون نزوم كلهم تم نزم الأخت السمع وخن بسم قويتنا يسوع كريستوس نصلي آمين سلازي كم بقولكم يتحقق سمارتي خمس حب كل قويتنا يسوع كريستوس تزاربا يا سلمى أونجيل ماتيوس معرف شديشته كفقر 34 كم زيبل أملاخ نتلومي زلو صباح جنا ناب أتون زدربة سعر مرور كم زي غيرو زخدنا خاب كونه دعاء أتم قدلات امنت
ንስኻትኩም ዶ ግዳ ኣብልጹ ኣይኸድነኩምን እምበኣርከ እንታይ ንበልዕ እንታይ ንሰቲ እንታይ ንኽደን ኢልኩም ኣይትጨነቁ ነዚ ኩሉስ ኣሕዛብ ይደልይዎዮም እሞ ንስኻትኩም እዚ ኩሉ ከም ዘድልየኩም ናይ ሰማይ ኣቦኹም ይፈልጥ እዩ ቅድም መንግስቲ ኣምላኽን ጽድቁን ድለዩ እዚ ኩሉ ድማ ይወስኸልኩም ጽባሕ ንርእሳ ትጭነቕ እያ እሞ ንጽባሕ ኢልኩም ኣይትጨነቁ ንመዓልቲ ክፍኣታ ይኣኽላ ይብል ስለዚ እዚ ጎይታና ኢየሱስ ክርስቶስ እንታይ እዩ ዝብለና ንመጻኢሲ ክንጭነቕ ከም ዘይብልና ግን ኣብዚ ኣቐሚጥዎ ዘሎ ሓደ መሰረታዊ ነገር እንታይ እዩ መጀመርታ ናይ እግዚአብሔር መንግስትን ጽድቁን ድለዩ ብቀዳምነት ክስራዕ ዘለዎ ንሱ እዩ ብድሕሪኡ ሁሉ ግን እግዚአብሔር ክሓልየልና ከም ዝኾነ ተስፋ ኣቲልና ኣሎ ስለዚ ንዝመጽ ዓመት መብጻዓታት ክንኣቱ ከለና ብቀዳምነት ክንሰርዖ ዝግባአና እዚ እዩ ናይ እግዚአብሔር መንግስት ወይ ድማ ንኣምላኽ ክንፈልጦ ክንላለዮ ፍቃዱ እንታይ እዩ እቲ ቃሉ መውድማ መጽሓፍ ቅዱስ እንታይ ይብል ብዛዕባ ህይወትና ብዛዕባ ናብራና ብዛዕባ ዓለም ዚ ወላ ብዛዕባ ተመጽ ዓለም ኢየሱስ ምስ መጽ ዘይኮነሲ ወላው ናብዛ ዓለም ክንነብር ከለናሲ መምርሒ ክኾነና ዝኽእል ናይ መጽሓፍ ቅዱስ እንታይ ይብል ኢልና ክንሓትት እዚ መጽሓፍ ቅዱስ ይዕድመና ማለት እዩ ካልእ ክነግረኩም መሰረታዊ ነገር ኣሎ ስንታዩ እግዚአብሔር አምላኽ ጎይታና ኢየሱስ ክርስቶስ ክዛረብ ከሎ እንታይ ኢሉ ተዛሪቡ ሰብዓ ዝኾኑ ሰባት ልኢኽዎም ስልጣን ሂብዎም ሕሙማት ከሕውዩ ብርኹሳት መናፍስቲ ዝተታሕዙ ድማኒ ናፃ ወይ ድማ ሓራ ክገብርዎም ስልጣን ሂብዎም ድሓር እዚ ኩሉ ነገር ገይሮም ምስ መፁ ብስም ኢየሱስ ኢሎም ብርኹሳት ኣጋንንቲ ተታሕዙ ሰባት ብስም ኢየሱስ ክርስቶስ ኢሎም ሓራ ያውፅዎም ነይሮም ሕሙማት ድማ ይፍውሱ ነይሮም እዚ ኩሉ ምስ ቀንዓሎም እዚ ኩሉ ምስ ሰለጦም ናብ ጎይታና ኢየሱስ ክርስቶስ ተመሊሶም ጸብጻብ ክህቡ እንዳተሓጎሱ እንታይ ኢሎም መምህር እዮም ዝብልዎ ነይሮም መምህር ኣጋንንቲሲ ብስምካ ተኣዚዞምና ኢሎሞ ሕጂ ግን እታ ኣብ መጽሓፍ ቅዱስ ትብል ጥቕሲ ካብኣ ክንብበልኩም እየ እቶም ሰብዓ ልኡኻት ከዓ ጎይታይ ኣጋንንቲ ድማ ብስምካ ይግዝኡና ኣለዉ እናበሉ ብሓጎስ ተመልሱ በሎም ሰይጣን ከም መብረቕ ካብ ሰማይ ክወድቕ ከሎ ረኢኽዎ እነሆ ተመንን ዕንቅረቤትን ኩሉ ሓይሊ ጸላእን ክትረግጹ ስልጣን ሂበኩም ኣለኹ ዝጎድኣኩም ከዓ የልቦን ግናኸ ስምኩም ኣብ ሰማይ ስለ ተጻሕፈዳ ኣዝኹም ተሓጎሱ እምበር መናፍስቲ እተመልኩልኩም በዚ ኣይትተሓጎሱ ወንጌል ሉቃስ እዚ ኣብ ምዕራፍ 10 ካብ ፍቅዲ 17 ክሳብ 20 ኣብዚ ኣገዳስ ነገር እንታይ እዩ ጎይታና ኢየሱስ ክርስቶስ ዝብሎም ዘሎ እምበኣር ንሕሙማት ካብ ምሕዋይ ወይ ድማ ብርኹሳት መናፍስቲ ተታሕዘ ሰብ ሓራ ካብ ምውፃእ እዚ ዓብ ነገር እዩ ደይኮነን ጎይታና ኢየሱስ ክርስቶስ ዝብል ዘሎ ግን እዚ ክሕጉሰኩም ኣይግባእን ክሕጉሰኩም ዝግባእ እዚ ኣስማትኩም ኣብ መጽሓፍ ህይወት ብመጽሓፉ ጥራሕ ክሕጉሰኩም ይግባእ እንታይ መጽሓፍ ህይወት ኣብ መጽሓፍ ህይወት ስምካ ክጽሓፍ እንታይ ማለት እዩ ወይ ድማ ኣብ መጽሓፍ ህይወት ስምካ ከይህሉ ከሎ እንታይ ማለት እዩ እዚ እውን ብዛዕባ ዝመጽእ ሓድሽ ዓመት 2021 ክንሓስብ ከለና እዚ ክንረጋግጽ ኣስማትና ኣብ መጽሓፍ ህይወት ተጻሒፉ ዶ ኣሎ ወይስ የለን ትርጉሙ እንታይ ማለት እዩ እዚ እንምርምረሉ ነጽናዓሉ ግዜ ክኸውን ይግባእ ሓደ ነገር ኣብዚ እንታይ እዩ መጽሓፍ ህይወት ማለት ኣብ መጽሓፍ ህይወት እንድሕር ተጻሒፉ ስምካ ህይወት ወይ ድማ ናይ ዘለዓለም ህይወት ኣለካ ወይ ድማ ክትነብር ኢኻ ማለት እዩ ኣብ መጽሓፍ ህይወት እንድሕር ተጻሒፉ ግን ህይወት ክህልወካ ኣይክእልኒ ማለት እዩ ንሞት እተፈረድካ ኢኻ ግን ኣብ ሰማይ መጽሓፍ ህይወት ዝበሃል ኣሎ ስለዚ ጎይታና ኢየሱስ ክርስቶስ ዝብል ዘሎ ኣዝዩ ክሕጉስ ዝግብኦ ንሰብ እንታይ እዩ ስም ኣብ መጽሓፍ ህይወት ክጽሓፍ ከሎ እዩ እዚ ኣዝዩ ኣገዳሲ ነገር ኣብቲ ዝመጽእ ሓድሽ ዓመት ኣዝዩ ክሕሰበሉ ዝግብኦ ኣርእስቲ ይኸውን ካልእ እዚ ምስቲ ናይ ደቂ ሰባት ምፍጣርና ኣምላኽ ንደቂ ሰባት ክፈጥረና ከሎ ዝነበሮ ዕላማ ዝኸይድ እዩ ሕጂ ሓንቲ ጥቕሲ ከንብበልኩም ኣብ መጽሓፍ መኽብብ ምዕራፍ 12 ካብ ፍቅዲ 13 ክሳብ 17 ካብ 14 መፈጸምታ ኩሉ እቲ ነገር ንስማዕ እዚ ናይ ሰብ ኩለንተና እሞ ንኣምላኽ ፍርሃዮ ንትእዛዛቱ እውን ሓልዎ ኣምላኽ ስኑ ኩሉ ግብርን ንሕቡእ ነገር ዘበለን ሰናይ ኮነ ወይስ እኩይ ናብ ፍርዲ ከምጾ እዩ ስለዚ መጽሓፍ ህይወት ኣብኡ እንተደኣ ኣለኻ ኮይንካ ኣብቲ ፍርዲ ክኸውን ከሎ ኣብኡ ኣይትኹነንን ኢኻ ማለት እዩ ካልእ ኣብ መጽሓፍ ህይወት ዝተጻሕፈ ስሙ እንተደኣ ሓደ ሰብ ኣብ መጽሓፍ ህይወት ተጻሒፉ ኣብቲ ናይ ዘለዓለም ፍርዲ ኣብኡ ናይ ዘለዓለም ህይወት ንኽረክብ
ሓደ ካብቲ መረጋገጽ ዝኸውን ማለት እዩ ካልእ ከም በልኩም ኣብ ትንቢት ዳንኤል ምዕራፍ 12 ካብ 1 ክሳብ 2 በቲ ዘመንቲ ሚካኤል እቲ ምእንቲ ደቂ ህዝብኻ ዝቆውም ዓብ መስፍን ክትንስዩ ሽዑ ዘመን ፀበባ ክኸውን ከምኡስ ካብታ ህዝቢ ዝሃለውላ ጀሚሩ ክሳዕታ ግዜ እቲኣ ኮቶ ኮይኑ ኣይፈልጥን በታ ግዜ እቲኣስ ህዝብኻ ኣብ መጽሓፍ ተጻሒፉ እተረኽበ ዘበለ ክድሕን እዩ ካብቶም ኣብ መሬት ምድሪ ደቂሶም ዘለውስ ብዙሓት ገሊኦም ናብ ናይ ዘለኣለም ህይወት ገሊኦም ከዓ ናብ ሕፍረትን ናብ ናይ ዘለኣለም ነውርን ክባራበሩ እዮም ስለዚ እንደገና መጽሓፍ ህይወት ኣብ መጽሓፍ ህይወት ስሙ ተጻሒፉ ዝተረኽበ እንታይ እዩ ክድሕን እዩ ኣብ መጽሓፍ ህይወት ስሙ ዘይተጻሕፈ ግናኒ ንናይ ሞት ይተፈሪዱ ዘሎ እንደገና ዓመተ 2021 ነዚ ኣዝዩ ኣገዳሲ ጎይታና ኢየሱስ ክርስቶስ ኣዝዩ ኣገዳሲ ዝበሉ ኣርእስቲ ንዑኡ ንሪእየሉ ንዑኡ ንምርምረሉ ነፍስ ወከፍና ድማኒ ኣብ መጽሓፍ ህይወት ስምና ከም ተጻሕፈን ከም ዘይተጻሕፈን እንረጋግጸሉ ዓመት ክኾነልና እዚ ፍቃድ ኣምላኽ እዩ ማለት እዩ ካልእ መጽሓፍ ህይወት ካልእ ስም ኣለዎ ካልእ ክንብበልኩም ይሕጂ ናይ መጽሓፍ ህይወት ዝደሓነ ሰብ ስሙ ኣብ መጽሓፍ ህይወት ይጽሓፍ ኢልና ኣለና ቀዲምና ግን ብዝያዳ ካልእ ስም ናይቲ መጽሓፍ ህይወት ድማ ክንብበልኩም ኣብ ራእይ ዮሃንስ ምዕራፍ 21 ፍቕዲ 27 እቶም ኣብቲ ናይቲ ገንሸል መጽሓፍ ህይወት እተጻሕፉ ዳ እምበር ገለ ርክሰት ወይስ እቲ ዘፈንፍን ሓሶትን ዝገብር ዘበለ ከዓ ናብኣ ኮቶ ኣይኣቱን እዚ ኣብ ራእይ ዮሃንስ ምዕራፍ 21 ፍቕዲ 27 እዩ ኦም ህይወት ወይ ድማ እቲ ገንሸል መን እዩ ጎይታናን መድሓኒናን ኢየሱስ ክርስቶስ እዩ ንሱ በጃ ሰብ ዝሓለፈ እዩ ማለት እዩ ስለዚ እቲ ናቱ በጃነት ወይ ድማ ናይ ጎይታናን መድሓኒናን ኢየሱስ ክርስቶስ በጃ ምሕላፍ ዝተቀበሎ ሰብ ኩሉ ስሙ ኣብ መጽሓፍ ህይወት ይጽሓፍ ስለዚ ንክርስቶስ ምፍላጥ ክሳብ ክንደይ ኣገዳሲ ንክርስቶስ ምእማን ወይ ድማ ነቲ ኩሉ ንሱ ናቱ ናይ መድሓን መደብ ምቕባል ንስምካ ኣብ መጽሓፍ ህይወት ንኽጽሓፍ የኽእሎ ማለት እዩ ስለዚ ገንሸል ኢየሱስ ክርስቶስ እዚ መጽእ ዓመት ነቲ ገንሸል ዝኾነ ኢየሱስ ክርስቶስ ንፈልጦ ዲና ናይ ብሓቂ እቲ ኣብ መጽሓፍ ቅዱስ ብዛዕባ እቲ ገንሸል ተባሂሉ ዘሎ ወይ ድማ መስዋዕቲ ናቱ ወይ ድማ በጃ ምሕላፍ ናቱ ንፈልጦ ዲና ነዚ ኣዕሚቑና መርሚርናዮ ዶ እቲ ክርስቶስ ስለና ዝገበሮ ርኢናዮን ኣሚንናዮን ሓሲብናዮን ተቐቢልናዮን ዲና ነዚ እንምርምረሉ ምክንያቱ ካብ ኩሉ እቲ መብጻዕታት እናኣቱ ኣብ ሓድሽ ዓመት ልዕሊ ኩሉ ዝስራዕ እዚ ኣርእስቲ ስለ ዝኾነ ማለት እዩ ኣስማትና ኣብ መጽሓፍ ህይወት ክጽሓፍ እንተደኣ ኮይኑ በጃ ምሕላፍ ናይ ኢየሱስ ክርስቶስ ብብሕቲ ነፍስ ወከፍ ሰብ ክቕበሎ ክኽእል ኣለዎ ማለት እዩ ካልእ ምናልባት ኣብዚ እንታይ ኣንቢበ እንተደኣ ኣንቢብና ኮይና ኣብዚ እንታይ ይብል እቶም ኣብቲ ናይቲ ገንሸል መጽሓፍ ህይወት ተጻሕፉ ዳ እምበር ገለ ርክሰት ወይስ እቲ ዘፈንፍን ሓሶትን ዝገብር ዘበለ ከዓ ናብኣ ኮቶ ኣይከኣቱን ናብታ ከተማ ማለት እዩ ምናልባት ነፍስ ወከፍኩም ነዚ ክሰምዕዎ ከለኹም ሓጢኣት ገይረ እንድየ ትብሉ ትኾኑ ወይ ድማ ሓጢኣት ዘይገበረ ሰብ መኣስ ኣሎ ኩሉ ሓጢኣት ገይሩ እዩ መጽሓፍ ቅዱስ እውን ከምኡ ኢሉ ይምስክር እዩ ኣብ መጽሓፍ ቅዱስ ብዛዕባ ኣርእስቲ እንታይ ከም ዝዛረብ ድማ ክነንብብ ኢና ኣብ ግብረ ሐዋርያት ምዕራፍ 3 ፍቕዲ 19 ክሳብ 20 ከንብብ ንስሓ ዝበሃል ኣርእስቲ ኣዝዩ ኣገዳሲ እዩ እምበኣር እስኪ ሓጢኣትኩም ምእንቲ ክድምሰሰልኩም ካብ ገጽ እግዚኣብሔር ከዓ ዘመን ዕረፍቲ ምእንቲ ክመጽኣልኩም ነቲ ቅድም ንኣኻትኩም እተሓርየ ክርስቶስ ከዓ ምእንቲ ክሰደልኩም ተነስሑን ተመለሱን ስለዚ ስምካ ኣብ መጽሓፍ ህይወት ወይ ድማ ስምኪ ኣብ መጽሓፍ ህይወት ክጽሓፍ እንተደኣ ኮይኑ ወትኽክል ኩሉ ሰብ ሓጢኣተኛ እዩ ሓጢኣተኛ ዘይኮነ ሰብ የለን ሓጢኣት ዘይገብር የለን ግን ክንሳሕን ክምለስን ኣለዎ ሰብ ምስ ተነስሐ ካብ ሓጢኣቱ ምስ ተመልሰ ስሙ ኣብ መጽሓፍ ህይወት ይጽሓፍ ናይ ዘለኣለም ህይወት ድማ ይረክብ ከም እንደገና እዛ ኣርእስቲ እዚ ኣዝዩ ዓብ ኣርእስቲ እዩ ነዛ ኣርእስቲ እዚ ግምት ከይሃብካዮ ንዝመጽእ ዓመት ብዙሕ መብጻዕታት ምእታው ትርጉም የብሉን ብመሰረት መጽሓፍ ቅዱስ ምክንያቱ ብቀዳምነት ክስራዕ ዘለዎ ኣርእስቲ እንታይ እዩ ስመይ ስምካ ስምኪ ኣብ መጽሓፍ ህይወት
مصحفون زي مصحفون مرغغاصي بتعم ازي اقداس ارستي كال دمان تقبلي ابناي كالت اصلا خم بقولكم كاب ملأخت باولوس ناف سبرومي معراف 3 خفض 20 24 حجس حاتياتي زفلط امو سلازي سغا زلبس كله اب قدميو بغبر حجس صدق يلبون حجنا ات بحجن نبياتن تمسكرلو صدق املاح بزي حج تغلصه مالت صدقي املاح بمؤمن بيسوع ክርስቶስ نزامنو كلاتهم بزي ليلان غوليلان يلبونمو كلهم حتيهم كبر املاح ونسينهم بتي بيسوع ክርስቶስ زركب بجام حلاف بخوم وبصقاو يصدقوا ملأخت باولوس ناب سبرومي معراف 3 كفقد 24 سلازي انتي يزبزو لزي بجام حلاف كل سب حتياتኛ يگن بتي بيسوع ክርስቶስ زركب بجام حلاف بخوم وبصقاو يصدقوا بو مخنياتو تقدمنا نزنببنا يطقس انتي يزبل ابتناي تحارده ገንሸል መጽሐፍ ይወት ዝብል በጃም حلاف نا يسوع ክርስቶስ ክትቀበሎ ክትክእል አለካ ወይ ክትቀበሎ ክትክእልለኪ እንተ ዳ ስምካ ወይ ስምኪ ኣብ መጽሐፍ ይወት ክጽሐፍ ተዳ ኮይኑ እዚ ነገር እዚ እንተ ዳ ኮይኑ ኣብ ህይወት ሰብ እትዝላዓለ ነገር ኮይኑሎ በህይወትካ ማለት እዩ ከምታ ቀዲና ዘንበብናያ ተስፋ ናይ ቃል አምላኽ ድማኒ መጀመርታ መንግስቲ አምላኽን ጽድቁን ድለዩ ብድሕሪኡ ዝደለይኹምዎ ዘበለ ሁሉኹም ማለአልኩም እዩ ትኩሉ ንብሎ መደብ ክንምድብ አለን የብልና ማለት አይኮነን ግን ነቲ በቀዳምነት ክሰራዕ ዝግቦ ዓበ ነገር ከይገበርና ከለና እትኻለ ሁሉ እንተገበርናዮ ዋላ ጽቡቕ ኳ ተኾነ ግን ዋላ ሓንቲ ረብሓ ክንረክባ ይንኽእልና ማለት እዩ ካለ ኣብቲ ምሳቀዲመ ዝበልኩ ዝተሓሓዝ ማለት እዩ ስምካ ካብ መጽሐፍ ህይወት ክፍሓቅ ይኽእሉ ኣይክእልን ሕጂ ኣብ ዘመንና ብዙሕ ናይ ሓሶት ትምህርት ኣሎ ብዙሓት ሰባት እንታይ ኢሎም ይምህርዎም እንተዳ ሓንሳብ በክርስቶስ ኢየሱስ አሚንካ ወይ ድማ ሓንሳብ እንተዳ ንጎይተናን መድሓኒናን ኢየሱስ ክርስቶስ ንናቱ በጃም ሕላፍ እንተዳ ተቀቢልካዮ ድሕንካ ኢኻ ብድሕሪ ዝገበርካ እንተ ገበርካ ኣይገድስን እዩ ክድሕን ኢኻ ዝብልሎ እዚ ናይ ሰይጣን ትምህርቲ እዩ ምክንያቱ ነታ ሓንሳብ በክርስቶስ ምስ አመንካ ወይ ድማ ሓንሳብ ነቲ በጃም ሕላፍ ናይ ጎይተናን መድሓኒናን ኢየሱስ ክርስቶስ ምስ ተቀበልካዮ ከምኡ ኮይንካ ክትመላለስ ኣለካ ምስ ክርስቶስ ኢኻ ትመላለስ ኣብ መጽሐፍ ቅዱስ ብዛዕባ ሄኖክ ይዛረብ ሄኖክ 300 ዓመት ይነብር ነይሩ ሄኖክ ን300 ዓመት ዝኣክል ምስ እግዚአብሔር ተመላሊሱ ድሓር አምላኽ ወሲድዎ ምክንያቱ ክትመላለስ ትክእል ኣለካ ሓንሳብ በክርስቶስ ምስ አመንካ ወይ ድማ ንክርስቶስ በጃም ሕላፍ ናይ ክርስቶስ ምስ ተቀበልካዮ ንዓኻ ከም ዝተገብረ ኮይኑ ብድሕሪኡ ዝገበርካ እንተ ገበርካሲ ዋልሓን ዘገድስ ኣይኮነን ዝብል እዚ ናይ ሓሶት ትምህርቲ ብዙሕ ኣሎ ብዙሓት ዝኣምንዎ ግን ንሱሕ ናብራ ክትነብር እዩ ጎይታና ኢየሱስ ክርስቶስ ንሓንቲ ክዝሙ ኮላ ተረኽበት ሰበይቲ ተዛምጽዮምሉ እንታይ ኢልዎም እዛ ሰብዚኣ ክዝሙ ኮላ ተረኺባ እሞ ንስኻ እንታይ ትብል ኢልዎም ኢየሱስ እንታይ ኢልዎም እቲ ሓጢያት ዘይገበረ ካብኻትኩም እምኒ ተቀዳመይቲ እምኒ ደርብየላ ኢልዎም ብሙሉኦም ሓጢያት ስለ ዝገበሩ ከይዶም ንሳበይና ተሪፋ ሽዑ ኢየሱስ ኢልዋና ታሰበይቲ አትሰበይቲ ተምስፈርዱ ኺዳ አበ የለውን ድዒላቶ ንስኻ ኣነውን ኣይፈርደኪኔ ደጊም ክግና ኣይትበድል ኢልዋ ስለዚ ንጎይተናን መድሓኒናን ኢየሱስ ክርስቶስ ወይ ድማ እቲ ንሱ ዝገበሮ በጃም ሕላፍ ንብእምነት ምስተቀበልካዮ ወይ ምስተቀበልክዮ ብድሕሪኡ ነቲ ትገብሮ ዝነበርካ ሕማቅ ተናዚዝካሉ ኢኻ ወይ ድማ ተነሲሕካ ኢኻ ድሓር በከም ፍቃድ አምላኽ ኢኻ ትነብር ዝተረፈ ህይወትካ እምበር ክርስቶስ ሓራ አውጽኒ ወይ ድማ ክርስቶስ በጃይ ስለ ዝሓለፈ ብድሕሪኡ ዝደለይኽዎ ክገብር ዝብል ኣብ መጽሐፍ ቅዱስ መሰረት ዘይብሉ ትምህርቲ ኣዝዩ ሓደገኛ ኢኻ ምክንያቱ ሰይጣን ንብዙሓት ሰባት ድሕንኩም ኣለኹም ወይ ድማ ንኣምላኽ ፈሊጥኩም ኢኹም መንግስቲ ሰማያት ትወርሱ ኢኹም እንዳበለ ግን ናይ ብሓቂ ሰይጣን ዝፃወተሉ ዓይነት ትምህርቲ እዩ ማለት እዩ ስለዚ ሓንሳብ ስምካ ኣብ መጽሐፍ ህይወት ምስ ተጻሕፈ ወይ ድማ ሓንሳብ ስምኪ ኣብ መጽሐፍ ህይወት ምስ ተጻሕፈ ክፍሓቅ ይኽእል እዩ እዚ ናይ ብሓቂ ኣዝዩ ኣገዳሲ መጽሐፍ ቅዱስ ዝምህሮ ትምህርቲ እዩ ስሞም ኣብ መጽሐፍ ህይወት ዘይተጻሕፈ ሰባት ጸረ ክርስቶስ ዝበሃላሉ ንኣብነት ኣብ መጽሐፍ ቅዱስ ኣብቲ ናይ መወዳእታ ዓለም ጎይታናን መድሓኒናን ኢየሱስ ክርስቶስ ብደመና ሰማይ ቅድሚ ምምጽኡ ጸረ ክርስቶስ ክለዓል እዩ ንብዙሓት ሰባት ኣብ ዓለም ከስሕት እዩ ሓደ ብዛዕባ ዝነገር እዚ ብዛዕባቶም ኣብ መጽሐፍ ህይወት ስሞም ተጻሕፈ ሰባትን ኣብ መጽሐፍ ህይወት ስሞም ዘይተጻሕፈ ሰባትን ምዝ ናይ ጸረ ክርስቶስ ብምትሓሓዝ ተዘርበሎ ኣብ መጽሐፍ ቅዱስ ንስኹም ብበልኩም እየ
እቲ ዝረአኻዮ ኣራዊት ነበረ የሎን ካብ መዓሙቕ ድማ ክወፅእ ናብ ጥፍኣት እውን ክኸይድ እዩ ካብ ምስራት ዓለም ጀሚሩ ስሞም ኣብ መጽሓፍ ህይወት ዘይተጻሕፈ ኣብ ምድሪ ዝነብሩ እቲ ኣራዊት ከም ዝነበረን ከም ዘየሎን ከም ዝመጽእን ምስ ረኣዩ ክግረሙ እዮም እቶም ካብ ምስራት ዓለም ጀሚሩ ስሞም ኣብቲ ናይቲ ተሓርደ ገንሸል መጽሓፍ ህይወት ዘይተጻሕፈ ኣብ ምድሪ ዝነብሩ ኩላቶም ክሰግድሉ እዮም ይብል እዚ ድማ ኣብ ራእይ ዮሐንስ ምዕራፍ 13:8 ሕጂ ኣብ መጽሓፍ ህይወት ስሞም ዘይተጻሕፈ ሰባት ነቲ ኣራዊት ኢልዎ ዘሎ ብናይ መጽሓፍ ቅዱስ ትርጉም መንግስቲ ማለት እዩ እዚ ኣራዊት እዚ ግን ሃይማኖታውን ፖለቲካውን መልክዕ ዘለዎ ሓይሊ እዩ እዚ ድማ ኣብ መወዳእታ ዓለም ዝርከብ ፀረ ክርስቶስ እዩ ማለት እዩ ኣብ ካልእ ግዜ ብዛዕባ ፀረ ክርስቶስ ክንመሃር ኢና ግን እቶም ስሞም ኣብ መጽሓፍ ህይወት ዘይተጻሕፈ እዮም ነዚ ፀረ ክርስቶስ ዝሰግድሉ መጽሓፍ ቅዱስ ድማ እዚ ንነብረሉ ዘለና ግዜ ናይ መወዳእታ ዓለም ምዃኑ እዩ ዝነግረና እዚ ፀረ ክርስቶስ በዚ ግዜ እዚ ኣሎ ነቲ ፀረ ክርስቶስ ዝሰግድሉ ከዓ ኩሎም እንታዮም ስሞም ኣብ መጽሓፍ ህይወት ዘይተጻሕፈ እዮም ስለዚ ኣገዳስነት ስምካ ወይ ስምኪ ወይ ስመይ ኣብ መጽሓፍ ህይወት መጽሓፍ ክሳብ ክንደይ ኣገዳሲ ምዃኑ የርእየና ኣሎ ማለት እዩ ስለዚ ከም እንደገና ዝኣክል ሎሚ ድሮ ሓድሽ ዓመት እዩ ጽባሕ ሓድሽ ዓመት ይጅምር ኣሎ ብዙሕ መብጽዓታት ኣትኹም ክትኮኑ ትኽእሉ ኢኹም ኩሉ ጽቡቕ ብዙሕ መብጽዓታት ልዕሊ ዝኩሉ ጽቡቕ መብጽዓታት ግን እዚ ኣዝዩ ኣገዳሲ ኣርእስቲ ክርሳዕ ይብሉን መጀመርታ መንግስቲ ኣምላኽን ጽድቁን ድለዩ ብድሕሪኡ ከዓ ኩሉ ትዝደለይኹም ክማልኣልኩም እዩ ዝብል ቃል ኣምላኽ እሞ እንታይ ክኸውን ንኽእል ካብቲ ገለገለ መብጽዓታት ክትኣትውዎ ዝግኽእል ብተወሳኺ ካብቲ ዘለኩም ግን ብዝያዳ ምዚ ሕጂ ክዛረቦ ዝጸናሕኩ ዝተሓዝ እቶም ምስ መድሓኒናን ጎይታናን ኢየሱስ ክርስቶስ ሌላ ዘይብልኩም ሰባት ዓመተ 2021 ነተን 4 ወንጌላት ሓድሽ ኪዳን ብምንባብ ምስ ክርስቶስ ምልላይ እትጅምሩላ ዓመት ትኹነልኩም እቶም ድሮ ዘንበብኩምዎ እንተኾነ ግና መድሓኒ ክርስቶስ ብዕቱብነት ዘይሰዓብኩምዎ ንእምነትኩም እትሐድሱላ ዓመት ትኹነልኩም እቶም ንቃል ኣምላኽ ኣብ ጽባሕ ከም መግቢ ዘየንበብኩምዎ እዚ ዓመት ንነፍስኩም በቃል ኣምላኽ እትምግቡላ ዓመት ትኹነልኩም እቶም ምስ ኣምላኽኩም ብጸሎት ምዝረራብ ዘይለመድኩም ምስ ኣምላኽ ብጸሎት ምዝረራብ እተብዝሑላ ዓመት ትኹነልኩም ኣብ መወዳእታ ድማ ዝሓዳስ ዓመት ኣስማትኩም ኣብ መጽሓፍ ህይወት ንኽጽሓፍ ተራኹም እትፍጽሙላ ዓመት ትኹነልኩም ብሩኽ ሓድሽ ዓመት